سلام تنات قبولو فتوات خطاتل تنايزا چانل حسات زيناتا سبورت كهلونا يوم سنة مكتتالم محبر ديانو كعس اجري قبل على انجليزاوي دانيا زورده بدل زحزن يلوم بيجي مول تبعي لتصوع محبر ديانو كعس اجري عاد انجليز قبل على انجليزاوي دانيا انتوني تايلر نزورده فصامه عملكيتو قريتو سمعهم انجليزاوي دانيا انتوني تايلر ናይ فصامه ግጥም ኤውሮፕያን ንግዳኒው ናብ ሃገሩ ንኽምለስ ኣብ ማዕርፎ ነፈርቲ ከተማ ቡዳፔስት ሃንጋሪ ኣብ እተረኽበሉ ብደገፍ ተኣደዳ ጸርፍን ዘለፋን ኮይኑ አንቶኒ ዝዳኒው ናይ ፍጻመ ጸወታ ክሳዕ ናይ መወዳእታ ደቃይቅ ብማዕረ ስለ ዝኸደ ኣብ ፍጹም ቅላዕ መቕጻዕቲ በጺሕን እስጳኛዊት ክለብ ሴቪያን ሮማ ክስዕራ ምኽኣላ ዝዝከርዩ እቲ ዳኛ ምስ ኣባላት ስድራ ቤቱ ኣብቲ ማዕርፎ ነፈርቲ ምስ በጽሑ ከዓ በቲ ውጽኢት ብእተቆጥዑ ደገፍቲ ሮማ ማዕበላዊ ናይ ጸርፍን ተህዲድን ቃላት ተጓኒፎም አሰልጣን ክለብ ሮማ ሆዜ ሞሪኖውን ድሕሪ ተጻወተ ኣብ ምዕሸግ መካይን ተጸቢ ብጸርፍን ዘለፋን ዝሓደ ጎል የብሉን ማሕበር ዳያኑ ኩዕሶ እግሪ ዓዲ እንግሊዝ ፒጂ ሞል ኣብ ዘውጽኦ መግለጺ እምበኣር ዳኛ አንቶኒ ቴይለርን ኣባላት ስድራ ቤቱን ኣብ ማዕርፎ ነፈርቲ ቡዳፔስት እተጓነፎም ናይ ቃላት መጥቃዕቲ ኣብ ማሕበራዊ መራኸቢታት ርኢና የለና ኢሉ እቲ መግለጺ ወሲኹ ዳኛ አንቶኒ ቴይለርን ስድራ ቤቱን ድሕሪ ናይ ፍጻመ ግጥም ናብ ሃገሮም ይምለሱሉ ኣብ ዝነበሩሉ እዋን ንዝወረዶም ዘይፍትሓዊ መጥቃዕቲ ኣዝዩ ዘሕዝን ኢሉ በዚ ከኣነ አንቶኒን ስድራ ቤቱን ኣድላይ ዝኾነ ምድጋፍ ክንገብርና ክብል መግለጺ ሂቡም ብኻልእ መዳይ ማሕበር ኩዕሶ እግሪ ኤውሮጳ ድሕሪ ናይ ፍጻመ ግጥም ንጸብጻብ ዳያኑ ይጽበ ምህላው ሓቢሩሎም እዚ ኻቲ ማሕበር ኣብ ልዕሊ ኣሰልጣኒ ሮማ መሪኖ መቕጻዕትን ምውሳን መታን ከኽእሎ ብምሕላን እዩ ብፍላይ ጸወታ ምስ ተዛዘመ ሞሪኖ ኣብ ናይ መካይን ደው መበሊ ተጸቢዩ ንዳኛ አንቶኒ ሙቃሱ እቲ ዝዓበየ መዛረበ ኣርእስቲ ኮይኑ ዘሎ ሞሪኖ ድሕሪ ተጸወታ ኣብ ዝሃቦ ጋዜጣዊ መግለጺ ንዳኛ ናይቲ ግጥም ኣትሩ ክኹንን እንከሎ በዚ ኣይብቅዕን ናብታ ምስተሓጋገዝቱ ዳያኑ ክትወስዶም ትጽበዮም ዝነበረት ሚኒባስ ብምኻድውን በሓይለ ቃል ክነቕፎም ተሰሚዑ እዚ ፖርቱጋላዊ ኣሰልጣኒ በተደጋጋሚ ዘሕፍር ዝብል ቃላት ከውጽእ ተሰሚዑ ኣብቲ ግጥም ዝነበረ ኣብ ወንበር ዳንነት ማሕበር ኩዕሶ እግሪ ኤውሮጳ ሮቤርቶ ሮሴቲ ነቲ ጉዳይ ከተሃዳድእ ይርአ ነይሩ ኣዝዩ ሩስን ዝነበረ ናይ ፍጻመ ጸወታ ኤውሮፕያን ሊግ ንውሳነ ዳኛ እተቃውሞ ሞሪኖ ግዳይ ቢጫ ካርድ ክኸውን እንከሎ ንኻልኦት 13 ተጻወቲ ቢጫ ካርድ ዝዓደለ ዳኛ አንቶኒ ከዓ ብብዙሕ ቢጫ ካርድ ምርኣይ ክብረ ወሰን ሒዙሎም ግጥማት ፕሪምየር ሊግ ሰሪቆም ዘመሓላለፉ ናይ 30 ዓመታት ማእሰርቲ ተበይኑሎም ግጥማት ፕሪምየር ሊግ እንግሊዝ ብዘይ ሕጋዊ ኣገባብ ከመሓላለፉ ዝጸንሑ 5 ሰባት ብጠቕላላ ናይ 30 ዓመታት ማእሰርቲ ፍርዲ ተበይንዎም እዞም 5 ሰባት ካብ 50,000 ተዓዘብቲ ብውሕዱ 7 ሚልዮን ፓውንድ መኽሰብ ክረኽቡ ከም ዝኽኣል ተሓቢሩ ከምዚ ዝኣመሰለ ፍርዲ ኣብ ታሪኽ ፕሪምየር ሊግ እንግሊዝ ብዙሕ ተሰሚዑ ዝፈልጥ ኣይኮነን ሃመር ስሚዝን ፉልሃም ካውንስን እተባሃለ ትካል ንነዊሕ ግዜ ድሕሪ ዝገበሮ መርመራዩ እዞም ውልቀ ሰባት ኣብ ትሕቲ ቁፅጥር ከም ዝኣትኡ ተገብረም ነዚ ዘይሕጋዊ ቀጥታዊ ፈነወ ኩዕሶ እግሪ ከፊሎም ክከታተሉ ናይ ዝጸንሑ ሰባት ዝርዝር ዛጊት ኣብ ኢድ መርመርቲ ፖሊስ ኣትዩ ይርከብ ነዞም ሰባት ብዛዕባ ዝውሰን መቕጻዕቲ እንታይ ክኸውን ይኽእል ግን ዛጊት እተባሃለ ነገር የለን ወዲ 36 ዓመት ዝኾነ መራሒ ናይ ዛጉጅለ ዘይሕጋዊ ቀጥታዊ ፈነወ ማርክ ጎልድ ናይ 11 ዓመታት ማእሰርቲ ክውሰነሉ እንከሎ እቶም ዝተረፉ 4 መሻርክቲ ከዓ ካብ 3 ክሳብ 5 ዓመታት ዝበጽሕ ማእሰርቲ ተበይንዎም ይርከብ ካብ መንጎቶም ገበነኛታት ሓደ ክሪስቶፈር ፊልብስ እተባሃለ ውልቀ ሰብ ብሕቡእ እተሰኣለ ናይ ዓበይትን ህፃናትን ስእልታት ኣብ ኮምፒውተሩ ከም እተረኽበ ፖሊስ ይሕብር ማርክ ጎልድ መራሒ ናይታ ጉጅለ ኣብ ደቡባዊ ሸነኽ ለንደን ግሪንዊች እተባሃለት ከተማ ዝነብር ኮይኑ ብሃንደበቶም ኣኽበርቲ ጸጥታ ማዕጾ ገዝኡ ሰይሮም ብምእታው ኣብ ትሕቲ ቁፅጥር ከኣቱ ዝኽኣለ እዚ ፍሎውለስ እተሰመየ ጉጅለ ገበነኛታት ካብ ዓባይ ብሪጣንያ ቀጻሩ ሕቡራት መንግስታት ኣሜሪካ ኣውስትራልያን ካናዳን ነቲ ቀጥታዊ ፈነወ ብምውሳድ ብዘይ ሕጋዊ ኣገባብ ናብ ተዓዘብቲ ከብጽሑ ጸኒሖም እዞም ውልቀ ሰባት ንግጥማት ፕሪምየር ሊግን ካልኦት መደባትን ከርኢ ዝኽእል ኣብ ሞባይል ቴሌፎናትን ስማርት ቴሌቪዥናትን ዝጸዓን መተግበሪ ማለት ኣፕሊኬሽን ብምስራሖም ነዚ ዘይሕጋዊ ተግባር ከካይዱ ጸኒሖም እቶም ተዓዘብቲ ኸ ነቲ መተግበሪ ተጠቒሞም ዝመረጽዎ ፈነወ ክከታተሉ ክኢሎም ምንባሮም ተሓቢሩ ነዚ ዘይሕጋዊ ቀጥታዊ ፈነወ ዓዲጎም ክርእዩ ዝጸንሑ ተዓዘብቲ ወርሓዊ 10 ፓውንድ እናኸፈልዮም ክጥቀሙ ጸኒሖም እዚ ዝመረጹሉ ምኽንያት ከዓ እተን ሕጋውያን ወነንቲ ናይ ዝፈነወ ዝኾና ስካይ ቢት ስፖርትን ኣማዞን ፕራይምን እተባሃላ ትካላት ወርሓዊ 80 ፓውንድን ዝኽፍላ ብምንጽጻር ናይ ዘይሕጋዊ ክፍሊት ከዓ ተዝሓሰረ ብምርካቦም ከም ኣማራጺ ክጥቀሙሉ ጸኒሖም ኣባላት ዝጉጅለ ካብ
ካብ ግጥማት ፕሪምየር ሊግ ካብ ዓመት 2016 ክሳብ 2021 ናብ ዝነበረ እዋን ጥራይ ብውሕዱ 7.2 ሚልዮን ፓውንድ ክኸስቡ ክኽእሉ እንከለዉ መራሕ ናይታ ጉጅለ ዝኾነ ጎልድ ከዓ ብውልቁ 1.7 ሚልዮን ፓውንድ ኣታዊ ክረክብ ክኢሉ መብዛሕትኦም ግጥማት ብቴሌቪዥን ክመሓላለፉ ዘይምኽኣሎም እዩ ከምዚ ዝኣመሰለ ዘይሕጋዊ ተርእዮታት ክብርክት ዝኽኣለ ዝብል ርእዮታት ድማ ይስምዓሎም ማሕበር ኩዕሶ እግሪ ኤውሮጳ ፕሪምየር ሊግ ወትሩ ቀዳም ካብ ሰዓት 2:45 ክሳብ ሰዓት 5:40 ዝካየዱ ግጥማት እተን ኣብ ዓዲ እንግሊዝ ብቐጥታ ዝፍንዋ ትካላት ክእግደሉ ዘኽእል መሰል ከም ዝሃቦ ዝፍለጥ እዩ እዚ ንሓያለ ዓመታት ጸኒዑ ዘሎ ሕጊ ዝወፀሉ ምክንያት ከዓ ደገፍቲ ብኣካል ኣብ ሜዳ ኩዕሶ መፂኦም ነቲ ግጥመታን ክከታተሉ ካብ ዝብል ዕላማ ተበገሰ እዩ ይኹን እምበር እቶም ዘይሕጋውያን ቀጥታዊ ፈነወ ከካይዱ ዝጸንሑ ብቆጻጽራ ሰዓት ዓዲ እንግሊዝ ወትሩ ቀዳም ካብ ሰዓት 3 ኣትሒዞም ንዝጅመሩ ግጥማት ብቐጥታ ከመሓላልፉ ጸኒሖም ኣለዉ 80 ሚእታዊት ካብቶም ነዚ ዘይሕጋዊ ቀጥታዊ ፈነወ ክከታተሉ ካብ ዝጸንሑ ሰባት ዕላምኦም ነቲ ካብ ሰዓት 3 ኣትሒዙ ዝካየድ ናይ ዕለት ቀዳም ግጥማት ንምርኣዩ ነይሩ ንመሰል ኣእምሮኣዊ ፍርያት ማለት ኢንቴሌክቹዋል ፕሮፐርቲ ኦፊስ ዝከታተል ቤት ጽሕፈት ዘውፅኦ ሓበሬታ ከም ዘነጽሮ ኣብ ዝሓለፈ ዓመት ስፖርት ጥራይ ኣብ ውሽጢ ዓባይ ብሪጣንያ ኣስታት 4 ሚልዮን ሰባት ብዘይ ሕጋዊ ኣገባብ ግጥማት ስፖርት ክከታተሉ ምኽኣሎም እዩ ካብ ውልቀ ሰባት ሓሊፉ እውን ኣብያተ መስተን ዕብይ ዝበላ ናይ መዘናግዒ ቦታታትን ከይተረፋ ነቲ ክመሓላለፍ ዘይተፈቐደ ናይ ቀዳም ፀወታታት ንምርኣይን ካብቲ ክኽፈል ዝግብኦ ሕጋዊ ክፍሊት ብምህዳም በቲ ዝሓሰረ ክፍሊት መኽሰብ ንምኽዕባትን ተጠቀምቲ ዘይሕጋዊ ቀጥታዊ ፈነወ ኮይነን ምጽንሐን ይሕበር ብዘይ ሕጋዊ ኣገባብ ከፊሎም ግጥማት ኩዕሶ እግሪ ክርእዩ ዝጸንሑ ሰባት መቕጻዕቲ ክብየነሎም እዩ ዝብል እምነት እኳ ተዘየለ ሰመዚ ፕሪምየር ሊግ እንግሊዝ ግን ነቶም ብዘይ ሕጋዊ ኣገባብ ዘመሓላልፉ ሰባት ተኸታቲሉ ናብ ሕጊ ንምቕራብ ኣበርቲዑ ክሰርሕ ምዃኑ ቃል ኣትዮም ኣለዉ ኣብ ዝሓለፈ ኣዋርሕ ኣብ ኩዕሶ እግሪ ዓለም ካብ ዝተራእዩ ፍጻሜታት እቲ ውሕድ እምባጋሮ ኣሰልጠንቲ ዛጊት ተዛዚሙ ኣብ ዘሎ ፕሪምየር ሊግ እንግሊዝ 15 ኣሰልጠንቲ ካብ መዝነቶም ክስጎጉ እንከለዉ ካልኦት ሓያሎ ኣሰልጠንቲ ከዓ ስራሕ ተቆፂሮም እዮም ኣብ ምጅማር ናይ ሎብ ዘበን ፕሪምየር ሊግ እንግሊዝ ቸልሲ ብቶማስ ቱከል ቶተንሃም ከዓ ብኣንቶኒ ኮንተ እናተመርሐን ግጥማተን ጀሚረን ይኹን ዳ እምበር እዞም ክልተ ኣሰልጠንቲ ክሳዕ ምዝዛም ግጥማት ፕሪምየር ሊግ ክጓዓዙ ኣይከኣሉን ኣብ ዝሓለፈ ወርሒ ነሓሰ ክልቲአን ክለባት ኣብ እተረኸባሉ ግጥም ዝያዳቶም ተፃወትቲ እዞም ክልተ ኣሰልጠንቲ እዮም ደሞም ፈሊሑ ተራእየ እዚ ዕግርግር ዝመልኦ ፀወታ ምስ ተዛዘመ ክልቲኦም ኣሰልጠንቲ ሰላምታ ክለዋወጡ ተቐራሪቦም ሻቡ ቶማስ ቱከል ንኮንተ ብግቡእ ንሰላምታይ ኣይመለሰለይን ብምባል ኮርዩ ኣብ መንጎ እዚ ከዓ እዞም ክልተ ኣሰልጠንቲ በትሪ ጥራይ ኣብ ዝተረፎም ምፍጣጥን ሰሓበጉ ቶቶን ብምእታዎም ሕማቕ ዝረኣዩ ተዓዘብቲ ኣብ መንጎ ኣትዮም እዮም ፈላልዮሞም ቃለ ምሕትት ክርስቲያኖ ሮናልዶ ኣብ ዝሓለፈ ወርሒ ሕዳር ክርስቲያኖ ሮናልዶ ምስ ጋዜጠኛ ፒርስ ሞርጋን ዘካየዶ ቃለ ምሕትት ንማሕበረሰብ ኩዕሶ እግሪ ዓለም ዘደንጸወ እዩ ነይሩ ንሓሙሽተ እዋናት ብሉፅ ተፃዋቲ ዓለም ብምዃን ተሸላሚ ባሎን ዲኦር ክኸውን ዝበቕዐ ፖርቱጋላዊ ኣብቲ እዋን እቲ ኣሰልጣኒኡ ንዝነበረ ተንሃግ ዘሊፉ እዩ ንሱ ኣብ ዘረቡ ነቲ ኣሰልጣኒ ክብሪ ኣይሂቦን እየ ክብል እዩ ዘረባ ደርጊሑ ሮናልዶ እቲ ኣሰልጣኒ ካብ ማንቸስተር ክወፀሉ ድሌት ከም ዘለዎ እውን ገሊጹ እቲ ኮኸብ ተፃዋታይ ኩዕሶ እግሪ ማንቸስተር ዩናይትድ ኣንጻር ቶተንሃም ትገጥምሉ ኣብ ዝነበረት እዋን ኣብ ውዱ ሰዓት ተቐይር ካእቶም ዝተባህለ ክሳደይ ንኻራ ኢሉ ብምእባዩ ምስ ተሰልጣኒ ተንሃግ ኣብ ቅርሕን ተኣትዩ ምንባሩ ይዝከር ብድሕሪ ዝቃለ ምሕትት ካኢ ሮናልዶ ካብ ማንቸስተር ዩናይትድ ወፂኡ ናብ ስዑድያ ዘምርሐ ኣቦሞያንግን ኣርሰናልን ፔር ኤሜሪክ ኣቦሞያንግ ብቅርሕን ተሰንዩ ካብ ኣርሰናል እተፋነወሉ እዋን ጥሪ 2022 እዩ ነይሩ ኣብ ዝሓለፈ ወርሒ ሕዳር ከዓ ቸልሲ ንኣርሰናል ኣብ ዘእንገደትሉ ግጥም ፕሪምየር ሊግ ቅድሚ ፀወታ እቲ ወዲ 33 ዓመት ተመሊሰ ኣለኹ ሕጂ ቸልሳዊ እየ ኣርሰናላውያን እቲ ጉዳይ ውልቃዊ ቂም ጌርኩም ኣይትውሰድዎ ክብል ተሰሚዑ ነይሩ እቲ ግጥም ተዛዚሙ ኣርሰናል ከዓ ሓደ ባዶ ተዓዊታ ኣብ ፀወታ ኣቦሞያንግ 8 ግዜ ጥራይ ኩዕሶ ክትንክክ ኢሉ መወዳእቱ ከዓ ኣብ መበል 63 ደቂቕ ተቐይሩ ካብ ሜዳ ወፂኡ ድሕሪ ምዝዛም እቲ ፀወታ ድማ እቲ ነታ ንኣርሰናል ዘዓወተ ሸቶ ዘመዝገበ ጋብርኤል እቲ ጉዳይ ውልቃዊ ጌርኩም ኣይትውሰድዎ ክብል ኣብ ናይ ትዊተር ሒሳቡ ጽሒፉ ነይሩ ተግባራት ማርቲኔዝ ኣብ ዝሓለፈ እዋን ቀጠራ ኣብ ዘእንገደቱ ግጥማት ዋንጫ ዓለም ብዙሕ ኣዛራቢ ፍጻሜታት ተራእዩ ልዕሊ ኩሉ ጎሊሑ ተራእየ ግን ተግባራት ኣርጀንቲናዊ ሓላዊ ልዳት ኢሚሊያኖ ማርቲኔዝ ኣብ ቅድሚ ሰበስልጣናት ቀጠር ዘርኣዮ ዋንጫ ዝሓዘሉ ኣገባብ እዩ ማርቲኔዝ ኣብ ቅድሚ ተጻወተ ሃገራዊት ጋንታ ፈረንሳ ዘርኣዮ ዓይነት ሳዕስዒት ንገሊኡ ከዛን እንከሎ ንገሊኡ ከዓ ዘቆጥዕ እዩ ነይሩ እዚ ጉዲ 30 ዓመት ሓላዊ ልዳት ኣርጀንቲና ምስ ፓናማ ኣብ ዘካየደቶ ግጥም ተመሳሳሊ ተግባራት ፈጺሙ ነይሩ
ሻኪራን ፒኬን ኮሎምቢያዊት ኮኸብ ሙዚቃ ፖፕ ሻኪራ ናይ ቅድም ኣፍቃሪ ኣነ ዝነበረ ፒኬ ዘናእስ ሙዚቃ ኣውፅኣ ገለ ካብ ትሕዝቶ ግጥምታ ደርፋ ፌራሪ ቢትዊንጎ ተኪካ እታ ሮሌክስ ብካስዮ ቀይርካ ንዓይኒ ብልፅቲ ብሓንቲ ከንቱ ተኪካ ዝብል ይርከቦም ድሕር ገለ መዓልታት ሙፃእ ናይዛ ደርፊ ከዓ ኣብ ዝቀረበ እዋን ሳእኑ ብምስቃል ካብ ተፃዋታይ ኩዕሶ እግሪ ዓለም እተፋነው ወደ 35 ዓመት ናይ ቅድም ተኸላኻላይ ባርሴሎና ፒኬ ትዊጎን ዛ ዓይነታ መኪና እናዘወረ ካስዮ ዛ ዓይነታ ሰዓት ኣብ ኢዱ ኣሲሩ ተራእዩ መልሲ ናይቲ ምቁንጻብ ምዃኑ እዩ ናይ ስጎጉንም ሕፅንታ ኣብ ዝሓለፈ ወርሒ መጋቢት ቶተንሃምን ሳውዝሃምተንን ተጋጢመን 3-3 ምስተፈላለያ ድሕሪ እትፀወታ ኣሰልጣኒ አንቶኒዮ ኮንተ ንጋዜጠኛታት ርእይቶ ሂቡ ነይሩ ኣብ ርእይቱ ካብ ተፃወቲ እታ ክለብ ክሳብ ሓለፍታ ብዘይ ንሕስያት ተሪር ንቐፌቱ ኣስሚዑ ነይሩ ኣይፀንሐን ከዓ ድሕሪ ሒደት መዓልታት ካብ ሰርሑ ተባሪሩ صرف دانيام إذا زقات أما أورح ميازي أي ليفربولن أرسنالن أبز قطمالو اتصوتا أزيو أقالبو السحبين يرو من نقحنا ليفربولن دخمتني أرسنالن اترائلو من بارو دما يذكر أرسنال دحرز أفتصامة أبز كايرتن كلتا تخطاتل تقطمات بمعريات فالاليام إتا أزاراب زنبر زعباقن اتصوتا فرق أبز بتصحل أوان زقات أميوم أندي روبرتسون أبتقطم تحقاقاز دانيا زنبر كونستانتين صارف النكبل مرور أسميعم كابز تبقيسو مرمرو زكايدا محبر ديانو عد انجليز دما اتفتسامة بدل بمبالن مرر أندي روبرتسون نتيجهم ጉዳይ ተሓጋጋዚ ኣሰልጣኒ ኒውካስል ዩናይትድ ኣብ ናይ ዝመጽ ዓመት ግጥማ ሻምፒዮንስ ሊግ ክትሳተፍያ እዚ ዝኸውን ዘሎ ከዓ ድሕሪ ዓመት 2003 ንፈለማ ግዜ እዩ ሎማ ዓመት ኣብ ኒውካስል ኣዛረብቲ ካብ ዝነበሩ ሰባት ሓደ ተሓጋጋዚ ኣሰልጣኒ ጄሰን ቲንዳል እዩ ሓደ ተጠቃሚ ናይ ትዊተር ኣብ ሕሳቡ ጄሰን ቲንዳል ኣዝዩ ምንጭ ናይ ኣተኩሮ ክኸውን ዝደሊ ብምባል ድሕሪ መጽሓፉ ብብዙሓት ናይ ኣሽሓት ሰባት ላይክ ድሕሪ ምርካብ እዩ ትመዛረብ ርእስቲ ዝመጸ ኣሰልጣኒ ኤዲ ሃው ከዓ ክልቴና ብሓባር ደው ኢልና ኢና ትእዛዝ ንህብ ቲንዳል مساي بمعركة كوينو نتصوت كنا أحيا تبابو عيلو قصقاص ريكسهام تواسعت هوليوود راين راينولدسن روب ماكلين زغز اوا كلب عوت قصقاص بمكيادا نوز حتى دني علام ريكسهام تبهلت كلب ناب لعلوي اللي كنتحلف زكايده تصوتا اقالو زسحابي نيروم زوم كلتونن تزا كلب نكعس اغري حدست تخونو حج كن كدقسن كتنسون كل حساباتهم بزعبا كعس اغر كم زخونه تزاريبهم يم اتا كلب ابز مص كرامات ناي مدلا اوان مس عبيت غانتات بريمير ليج انجليز ناي محزنت قصم كتكايديام بمسرت اتحداتو زلا مدبكا مس كلبات مانشستر يونايتدن تشيلسينا محزنتاو قطمه كتسالاسل باركس بتوات تخاتلتنا نلوم يزحزنا يوم حصرت زينات سبورت ابزي فصيمنا لنا كان وترو لايك بمغبار كومنت بصحفن زلكم رئيتو نقفيتا يكون حبريتا كتصحفلنا ان تلابنا كنفانوكمنا بسترفس السنايوم سينما سمري كابيزي رابيزي حيلنا رنال فلتت حبوز دستا سحاب سنيت رفتا نفسد النهار سينما سمري عب سينما سمري قطعو مزنك يوري وعاما وميد دراما ملالا وزاتا سبورت فيلمي